ኣብ ትግራይ ኩናት ክኸፍት ዝሓስብ ዘሎ መን እዩ ብልጽግና እዩ በዞም ባንዳታት ተጋሩ በዞም ሸየጥቲ ዓዲ ተፈናቀልቲ ፖለቲከኛታት ገይሩ ኣብ ትግራይ ኩናት ክኸፍት ኣሎ ጆን መንጋግ ይነግረኩም ኣሎ መንግስቲ ፈቂድና ብለኩም ኣሎ መንግስቲ ኣዳራሽ ጥራሕ ኣይኮነን ዝፈቅድ ፈንድ ገንዘብ ህቦም ሚሊየንስ and ሚሊየንስ ወዲኦም 45 ቢልዮን ቅርሺ ኣብ መቐለ ከም ፀበል ሚካኤል ገብርኤል መዓልቲ ኣኼባ እንዳገበሩ እዚኣ ፈሺላቶም ሕጂ ናብ ኣዲስ ኣበባ መጽኦም እቲ ኣብ ኣዲስ ኣበባ ዝነብር ዘሎ ትግራዋይ ክዒድዎም ኣብይዎም ጆን መንጋግ እንታይ ይብላሉ ነዚ ኣብ ኣዲስ ኣበባ ዝነብር ዘሎ ትግራዋይ ወላ ብሓይሉን ጎቲትና ኣብ ሚሊኒየም ኣዳራሽን ኣብ ስታዲየም ኣዲስ ኣበባን ክነውፅኦ ኣለና ዓለም ክትሰማዕ ኣለና እዩ ሶ ሓደ ትግራዋይ ከም ትግራዋይ ኣብ ፖለቲካ ትግራይ ኣይሳተፍን እየ እንድሕር ኢሉ ከኣስርዎ እዮም ማለት እዩ ስጉምቲ ክወስዱሉ እዮም ግን መሰሉ እዩ ትግራዋይ ኣይሳተፍን ይኽእል መሰሉ እዩ